ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ናይ ክልተ መድረኻት ዕምሪ ዝነበሮ ዙር ሞንተ ቢልያርድ ሰንበት 18 ሰነ ብካልኣይ መድረኹ ተዛዚሙ። ኣብዛ መዛዘሚት መድረኽ ድማ ተቐዳደምቲ 160 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ቤልጅማዊ ኣባል ንእሽተይ ጋንታ ኣልፔሲን ላውረንስ ስዌክ ንውድድሩ ብ3 ሰዓትን 35 ደቂቕን 30 ካልኢትን ብምዝዛም ቀዳማይ ኮይኑ ተዓዊትሉ። ፈረንሳዊ ኣባል ጋንታ ክሮስ ቲም ረሚ ሌላይንዳይንን ኖርዌጃዊ ኣባል ጋንታ ቲም ኩፕ ራስፔል ሃኮን ኣልራስን ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኣብዚ ውድድር ተጸሚዱ ዝነበረ ኤርትራዊ ኣባል ጀርመናዊት ጋንታ ባይክ ዳዊት የማነ ካብ ዕዉት መድረኽ ብ38 ካልኢታት ድሒሩ መበል 45 ተርታ ሒዙ ውድድሩ ዛዚሙ። ንዙር ሞንተ ቢልያርድ ቤልጁማዊ ስቴን ቫን ጉሽት ብ8 ሰዓትን 9 ደቂቕን 54 ካልኢትን ቀዳማይ ኮይኑ ተዓዊቱሉ። ኖርዌጃዊ ማርቲን ጆታ ብሽዱሽተ ካልኢታት ድሒሩ ካልኣይ፣ ቤልጁማዊ ላውረንስ ስዊክ ብ15 ካልኢታት ድሒሩ ሳልሳይ ተርታ ክሕዝ እንከሎ፣ ኤርትራዊ ዳዊት የማነ ድማ ብ47 ካልኢታት ድሒሩ መበል 18 ተርታ ሒዙ ውድድሩ ፈጺሙ ኣሎ። ፈረንሳዊ ረሚ ሌላይንዳይስ ብ11 ነጥቢ ኣንበሳ ዓቐብ ዙር ሞንተ ቢልያርድ ኮይኑ ውድድሩ ዛዚሙ። ዴንማርካዊ ጄፔ ኣስኮቭ ፓሌሰን ብ7 ነጥቢ ካልኣይ፣ ፈረንሳዊ ጋሪ ላግኔት ብ7 ነጥቢ ብመዓልቲ ተበሊጹ ሳልሳይ፣ ኤርትራዊ ዳዊት የማነ ብ3 ነጥቢ ታሽዓይ ተርታ ሒዙ ውድድሩ ዛዚሙ። ኖርዌጃዊ ማርቲን ጆታ ብሉጽ መንእሰይ ዙር ሞንተ ቢልያርድ ኮይኑ ውድድሩ ዛዚሙ። ጀርመናዊ ፔሬ ፓስካልን ፈረንሳዊ ረሚ ሌላንዳይስን ድማ ካልኣይን ሳልሳይን ኮይኖም ውድድሮም ዛዚሞም። ብምንኣስ ጂሮ ዲ ኢታልያ ዝግለጽ መበል 46 ዓመተ ውድድር ጂሮ ኔክስት ጀነሬሽን ሰንበት 18 ሰነ ብሻምናይ መድረኹ መጋረጁ ዓጽዩ። ኣብዛ መዛዘሚት መድረኽ ድማ ተቐዳደምቲ 131 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ዴንማርካዊ ኣባል ጋንታ ቤሴ ካሬራ ኣንድሪያስ ፎልዳገር ንውድድሩ ብ2 ሰዓትን 54 ደቂቕን 27 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኢጣልያዊ ሉካ ክሬቲ ብተመሳሳሊ ሰዓት ካልኣይ፣ ዴንማርካዊ ሄንሪክ ፔደርሰን ድማ ብ10 ካልኢታት ድሒሩ ሳልሳይ ደረጃ ሒዙ። ኣብዚ ውድድር ክሳተፍ ዝጸንሐ ኤርትራዊ ኣባል ደቡብ ኣፍሪቃዊት ጋንታ ኩዝ 36.5 ኮንቲነንታል ቲም ናሆም ዘርኣይ ካብ ዕዉት መድረኽ ብ35 ካልኢታት ድሒሩ መበል 75 ተርታ ሒዙ ኣትዩ። ኖርዌጃዊ ጆነስታውን ተሚተት ብ25 ሰዓትን 24 ደቂቕን 13 ካልኢትን ዕዉት ኔክስት ጀነሬሽን 2023 ኮይኑ ተዓዊቱ። ኣየርላንዳዊ ዳረን ራፌርቲ ብ47 ካልኢታት ድሒሩ ካልኣይ፣ ጀርመናዊ ሃንስ ዊልኪሽ ብ2 ደቂቕን 2 ካልኢትን ድሒሩ ሳልሳይ፣ ኤርትራዊ ናሆም ዘርኣይ ድማ ካብ ዕዉት ናይዚ ውድድር ብ7 ደቂቕን 8 ካልኢትን ድሒሩ መበል 12 ተርታ ሒዙ ውድድሩ ዛዚሙ። ብነጥቢ ኢጣልያዊ ዴቪዴ ዴ ፕሬቶ ብ80 ነጥቢ ቀዳማይ፣ ወዲ ሃገሩ ሉኬ ክሬቲ ብ75 ነጥቢ ካልኣይ፣ ሳልሳይ ኢጣልያዊ ኣሌሳንድሮ ረሜለ ብ74 ነጥቢ ሳልሳይ፣ ኤርትራዊ ናሆም ዘርኣይ ብ5 ነጥቢ መበል 48። ጆነስታውን ተሚተት ብ50 ነጥቢ ኣንበሳ ዓቐብ ናይዚ ውድድር ኮይኑ ተዓዊቱ። ኢጣልያዊ ሉኬ ክሬቲ ብ42 ነጥቢ ካልኣይ፣ ኣየርላንዳዊ ዳረን ራፌርቲ ብ34 ነጥቢ ሳልሳይ ተርታ ክሕዝ እንከሎ፣ ናሆም ዘርኣይ ብ6 ነጥቢ መበል 14 ተርታ ሒዙ። ፈረንሳዊ ኣሌክሳይ ፋውረ ብሉጽ መንእሰይ ዙር ኔክስት ጀነሬሽን ኮይኑ ውድድሩ ዛዚሙ። ስዊዘርላንዳዊ ያን ክሪስቲያንን ኢጣልያዊ ማቴዎስ ካልኮን ድማ ካልኣይን ሳልሳይን ኮይኖም ኣብ ፖድየም ደይቦም። ብጋንታ ያምቦ ቪዝማ ዴቨሎፕመንት ቲም ቀዳመይቲ ኮይና ተዓዊታ። ትራጀዲካዊ ሞት ተቐዳዳማይ ኣባል ጋንታ ባሕሬን ቪክቶሪየስ ጂኖ ማደር ዘተኣናገደ መበል 86 ዓመተ ውድድር ዙር ስዊስ ሰንበት 18 ሰነ ብሻምናይ መድረኹ መጋረጅኡ ዓጽዩ። ኣብዛ መድረኽ ተቐዳደምቲ 25.7 ኪሎ ሜተር ዝርሕቀቱ ናይ ውልቂ ናይ ግዜ ክሮኖሜተር እዮም ኣካይዶም። ነዛ ናይ ግዜ ውድድር ቤልጂማዊ ቻምፒዮን ዓለም ሬምኮ ኤቨነፐል ክዕወተላ እዩ ብቐዳምነት ከም ሕጹይ ቀሪቡ። ንኤቨነፐል ተኸቲሎም ድማ ከም ቤልጂማዊ ወንት ቫን ኣርት፣ ዴንማርካዊ ማቲያስ ኬልሞንሰ፣ ስዊዘርላንዳዊ ስቴፋን ቢሲገር፣ ስጳኛዊ ሁዋን ኣይሶ፣ ኢጣልያዊ ማቲዮ ሶብሬሮ፣ ዴንማርካዊ ካስፐር ኣስግሪን፣ ሆላንዳዊ ዊኮ ኬልደርመን፣ እንግሊዛዊ ቤን ቱለትን ክዕወቱላ ከም ዝኽእሉ ተገሚቶም እዮም ናብዛ ሻምነይቲ መድረኽ ኣምሪሖም። ኣብ መወዳእታ ኣብ ዝተዓቀነ ግዜ ስጳኛዊ ኣባል ጋንታ ዩናይትድ ኣረቢያን ኤምሬትስ ኹዋን ኣዩሶ ንውድድሩ ብ32 ደቂቕን 25 ካልኢትን ብምዝዛም ዕዉት ሻምናይ መድረኽ ዙር ስዊዝ ኮይኑ። ቤልጁማዊ ኣባል ጋንታ ኩዊክ ስቴፕ ሬምኮ ኤቨነፐል ብ8 ካልኢታት ድሒሩ ካልኣይ፣ ዴንማርካዊ ማቲያስ ኬልሞንሰ ብ9 ካልኢታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። በዚ መሰረት ኣባል ጋንታ ትሬክ ሴጋፍሬዶ ማቲያስ ኬልሞንሰ ብ21 ሰዓትን 17 ደቂቕን 19 ካልኢትን ዕዉት ዙር ስዊዝ 2023 ኮይኑ። እስጳኛዊ ኹዋን ኣዩሶ ብ9 ካልኢታት ድሒሩ ካልኣይ፣ ቤልጁማዊ ሬምኮ ኤቨነፐል ብ45 ካልኢታት ድሒሩ ሳልሳይ ተርታ ሒዙ ናብ ፖድየም ደይቡ። ብነጥቢ ኣባል ጋንታ ያምቦ ቪዝማ ዎንት ቫን ኣርት ብ52 ነጥቢ ቀዳማይ ኮይኑ ተዓዊቱ። ወዲ ሃገሩ ኤቨነፐል ብ40 ነጥቢ ካልኣይ፣ ዴንማርካዊ ማቲያስ ኬልሞንሰ ድማ ብ32 ነጥቢ ሳልሳይ ተርታ ሒዙ። ሆላንዳዊ ኣባል ጋንታ ሎቶ ፓስካል ኢንክሆርን ብ44 ነጥቢ ኣንበሳ ዓቐብ ዙር ስዊዝ ኮይኑ ተዓዊቱ። ኣባል ቦራ ሰርጆ ሃይጉታ ብ28 ነጥቢ ካልኣይ፣ እስጳኛዊ ኹዋን ኣዩሶ ድማ ብ26 ነጥቢ ሳልሳይ ተርታ ሒዙ። ዴንማርካዊ ማቲያስ ኬልሞንሰ ብሉጽ መንእሰይ ዙር ስዊዝ ኮይኑ ተዓዊቱ። እስጳኛዊ ኹዋን ኣዩሶን ቤልጁማዊ ኤቨነፐልን ድማ ካልኣይን ሳልሳይን ኮይኖም ውድድሮም ዛዚሞም። ብጋንታ ፈረንሳዊት AG2R ንእስራኤል ፕሪምየር ቴክን ኢኒዮስን ኣኸቲላ ዕውትቲ ዙር ስዊዝ 2023 ኮይና ውድድራ ዛዚማ። ኣብቲ ዝሓለፈ ሰንበት ብዓወት ኤርትራዊ ኣትለት ናሆም ኤርምያስ ሰንዓፈ ዝተዛዘመ ማራቶን ኣስመራ ክልተ ኢትዮጵያውያን ኣትለታት ማለት በዛዘው ኣስማረን ደበለ በልዳን ዝተባህሉ ኣትለታት ተሳቲፎም ከም ዝነበሩ ዝፍለጥ እዩ። ጋዜጠኛ ሳምሶም ሃይለ እቶም ኢትዮጵያውያን ኣትለታት ብዛዕባ ናይ ኣስመራ ጻንሖቶም ብሓፈሻ፣ ብዛዕባ ማራቶን ኣስመራ ድማ ብፍላይ ዝሓደሮም ጦብላሕታታት ብኸም ዝስዕብ ገሊጽዎ ኣሎ። ቀዳማይ፣ ኣብ ማራቶን ኣስመራ ዝረኣናዮ ደገፍ ህዝብን ስምዒትን ሆይሆይታን ብዝሒ ተዓዘብትን ኣብ ማንም ሃገር ጎኒፍና ኣይፈልጥን። ብርግጽ ኣብ ኣዲስ ኣበባ እቲ ዓቢ ጉያ ወይ ድማ ታላቁ ሩጫ ክካየድ እንከሎ ብዙሕ ህዝቢ ይመጽእ እዩ። ግና ትም ኢሉ ተዓዚቡን ተሳቲፉን እዩ ዝኸይድ እምበር፣ ከምዚ ኣብ ኣስመራ ዝረኣናዮ ጭፈራን ሆይሆይታን ታሕጓስን ንዕዉታት ሓንጊርካ ምስዕሳዕ የለን። እዚ ኣብ ኣስመራ ዝረኣናዮ ኣብ ጸወታ ኩዕሶ እግሪ ጥራይ እዩ ኣብ ኣዲስ ኣበባ ዘጋጥም። ካልኣይ፣ ዝተገበረልና ኣቀባብላን እንግዶትን ልዕሊ ዓቐን ዓብን መሳጥን ነይሩ። ልዕሊ ኩሉ ድማ ብኣትለት ዘርእሰናይ ታደሰ ኣብ ዝውነን ሆቴል ሜድያን ቦታ ስለ ዝተዛሕዘልና ኣዝዩ ባህ ኢሉና። እቲ ሆቴል ጽሩይን ብሉጽን ኮይኑ ረኺብናዮ። ሳልሳይ፣ ኣብ ኣስመራ ሰረቕቲ የለውን ዝበሃል ነገር ብግብሪ ኣረጋጊጽናዮ። ብወገንና ክሳብ ፍርቂ ለይቲ ኣማሲና ናብ ሆቴልና ዝተመለስናሉ ግዜ እዩ ነይሩ። ከምዚ ዓይነት ሰላም ድማ ኣይኮነንዶ ኣብ ኣፍሪቃ ኣብተን ማዕቢልና ኢና ዝብላ ሃገራት እውን ዘሎ ኣይመስለናን። ራብዓይ፣ ኣብ ኤርትራ ብዙሕ መሳጢ ነገር ገጢሙና እንድዩ፣ ኣይከም እንጀራን ግን። ኣብ ቤት መግቢ ይኹን ተዓዲምና ኣብ ዝኸድናሉ ስድራ ቤታት ዝተቐረበልና እንጀራ ጣፍ ኣዝዩ ገጅፍን ረጒድን ምዃኑ ኣመና ገሪሙና። ብዓይንኻ ጥራይ የዕግበካ። ስፖርተኛታት ግዲ ኮይንና ኣብ ምግቢ ብዙሕ ኢና ንግደስ። ኣብ ኢትዮጵያ ዝስንከት እንጀራ ግና ትፈልጥዎ ትኾኑ ኢኹም። ኣዝዩ ረቂቕ ፊልፊል ዝብል በሊዕካዮ እውን ዘየጽግብ እዩ። ኣብ ሃገርና ቀደም ከይተወለድና ከምዚ ናይ ኤርትራ እንጀራ ዓብን ረጒድን ምንባሩ ብዕላል ንሰምዕ ኢና። ሓሙሻይ፣ ህዝቢ ኣስመራ ጭዋን ምዕቡል ህዝቢ እዩ። ናይ ሃገራዊት ጋንታ ኢትዮጵያ ቱታ ወዲና ብኸተማ ክንዛወር እንከለና ኢትዮጵያውያን እናበለ ሰላም ይብለና፣ የዕልለና። ኣብ ቤት መግብን ካፈተርያን ዝወሰድናዮ ምግቢ ይኸፍለልና። ናብ ቤቱ ወሲዱ ይጋብዘና። ብሓፈሽኡ ግዜ ሓጺሩና እምበር ጽቡቕ ቀኒና። መደብ ጌርና ካልኣይ ግዜ መጺና ክንዛወር፣ ናብ ባጽዕን ከረንን ክንበጽሕ ከኣ መዲብና ኣለና ክብሉ ሓሳባቶም ኣካፊሎም። እዚ ሒደት ካብቲ ብዙሕ ጦብላሕታታት ናይቶም ኣብ ማራቶን ኣስመራ ዝጎየዩ ኢትዮጵያውያን ኣትለታት እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።